Today we are going to have some specific vocabulary. قال قالات كنرينا معناته بقانق انجليز كم بلاينا امزراب ابرس جرامرن تبراكتسن زلينا قالاتيو بكل قالات لينا حسابنا زي راح نقلس نخل لو معلتي مسرح مويان ويكا انا يسرح انترفيو مزملكتو وي مزخنتات زملكتو قالات كنرينا مجمريا jobs and professions سرحن مويان زملكتو قالات قالات ازيون فولتاس لهونو ترجمة تحاولنا حلفينا نتحدثها نقصف فينا نياتو مسرحن مس بروفيشن تأثر كلهم قالت بحالها نتوش لزلنا كم أزيم فلتات لا سكرنا كينا ماتي دكتور حجب زحسب حكيم راح المشروع لكن دكتور وي دكتور باكل حدا درجة قدامي ديجري بي بعد كلا ديجري MA ماسترز بعد سالساي ديجري الذي دكتور ناي حكمنات كونتخل دكتور ناي حرشات كونتخل دكتور ناي قانقوا دكتور حدا درجة انجينير مهندس نلعب تقرينيا بزح عينة انجينير صارلونا سيفيل انجينير مش هنسا تأثر سرحة تسرح ميكانيكال انجينير مش موتورز كومون الكتريكال انجينير مش الكتريستي تأثر نا انجينيرينج سرح سرح ماتي اكاونتانت نا حساب كيلا بلامبر بيلوا ابتي سكرين تري الحمد لله ግን ክትንበብ ከላ ፕላመር ታቢ ሳይለንት ያ ፕላመር ምስ ምግጥጣም ትቦታት ናይ ማይ ናይ ሽንት كون خل ናይ ካል خفال مقدام تبولات ناي ماي مويا زلوسة plumber نبلو teacher ممهر nurse على حمومات manager أكاد يسرح to manage مالت manage بقبار مكيار هذا نقدر مالت لذي manager أكاد يسرحيو designer to design هذا كرسي ويملكع هذا نقدر مفتار ويموسايب لذي designer استفعل designer صالونا fashion designer ناي كراونتي ملكان كرسي نوسه graphic designer اب graphics اب كمبيوتر سيلتات ديزاين زغبر وين web designer webs ناي تكالات ديزاين زغبر it can be also interior designer بزح زي مس هنصاتات كوينو بوشتو وغن اتغازانتاك مسل كم دلو ملكعن حبرن قرص نايتي وشتاوي ملكعني حدا غزا بسرحه interior designer لذا ديزاين مغبار مالت حدا ملكع وي حدا قلصي متحاز حدا نغير driver مرح مكينة electrician سيلكتيس تأثر سرح سرح cashier تحاز جنزب sales assistant مشتاي أب مشتاي تحاجز مات بزاف زي أب سوبر ماركت سنترينا بزي كاتم كاشيرن وي مانجر كوينا مانجر قبرنا سرح sales assistant صلونا هذا سب قال نقدر تدليو تز دليو نقدر أبينا كفالكم درحبو مستي عداقي زت حاجزو مالتي sales assistants أب بزح نقرات كله workplace words زم رانيم موياتاتهم مويان سرح الناس الملكات نتسب خميري فرن قوري حجها workplace words ابتناي سرح بوتا زقات منا قالات اب حدا فلاي مجمري حدث كنا سرح نجمر كلنا ابتسرح نرحبو البوتا وابتسرح نسرح البوتا كقات من تقولوا قالات مش سرح تاثروا مالتي وي مستبوتا ناي سرح تاثروا let's see office زي حجو خلاتنا ولا بتغني اوفيس المفلوتيو بيت صحفت ويكا وايت كولار وركرز تسرحوا وايت كولار وركر مالت صعدا كام شاغيرو سرح صغير ناي بيت صحفه سرح ماشي زرسح وي كران صيق نغر زي بلا يسرح ناي وركشوب زي كونه وادي بتخلا بحالا لك بنصرها وركشوب لنا وركشوب كا تي نفري نغرات زفريلو بوتاي لذي كا وايت كولار بليز بلاي بلو كولار وركرز بلو نفس حد ساعات كنا تخينو كسرح زلهم وي كفري زلهم ساعات مالتي فاكتوري فابريكا تي نفريو نقرات زفريلو تكال ماتي بحفشو بخلو اوشتو وركشوب كلو هل كن بنمر فاكتوري بال كامباني تكال شوروم كاتي بحاله تكال دفرانيا فريات نهزبي امرأي انتقملو سريت استحلو طرح مرأي سبات كريوتي مهرتي ويتي وصيت ويت برودكت نتاع مسل زريلو بوتا ويت شطر بوتا هون خل كيما لي بوتا برانش چنفري لك بنصارو هيد كوارتر سالنا ني حدا تكال تكند بيت صحفت هيد كوارترز بحال اب تفاينا اشتخت مالتن اب كال بوتات ندلو ناشتو ناتو سرح بيت صحفتات كا برانش اوكي چنفر ناي برودكشن تراح يكون ولا بيت مرتي هذا بيت مرتي له اب ماغل كما ناتو چنفر كوينو نتوم سوات نقربهم اب كال بوتات كا ناشتو بيت مرتي له تماثالي سيرفيس برانش چنفر هوت ديسكينج قالات حدشي هوت ديسكينج زبال ابيت صحفت كوينو حدا سب
ناتو نايبينو طاولا وي سيدا زي بلو اوكي 4-5 طاولان 4-5 سيدا لهون لازم بزحات كابتم سراحنيا ولا 10 هون هولو اب دغد سرحوش لزبزح كمصو خلو ግን ነፃ ብፅሓቶም طاولا ነፃ ኮይኖም ይሰርሑ ሎሚ ብያ ሰርሕ ጽባሕ ብታን ሰርሕ ሆት ዴስኪንግ ማኔጅመንት ኣብ ቤት ጽሕፈት ማለት ስለዚ ኣብ ገለገለ ቦታ ናይ ማኔጀር ናቱ طاولا ናቱ ሲዲ ያላ ይሃሉ ኣይሃሉ ዝትንፋሰብ የለን ኣብዚ ግን ዝመፀ ሰብ ኣብ ጣዕመቱ طاولا ኮይኑ ሰሪሑ ይኸይድ ስለዚ ኩሎም ኣብ ኦፊስ ስለዘይርከቡ ፍርቆም ደገ ዝሰርሉ ሰዓታት ስለዘሎ ወይ ካብቲ ቤት ጽሕፈት ወፃኢ ተሰርሕዎ ብዙሕ ስርዓታት ወይ ስርዓት ክሎን ከሎ ኣብቲ ቤት ጽሕፈት ድመፅሉ ግን ድረኸቦ طاولا ኮፍ ኢሎም ዝሰርሕሉ እዚ ሆት ዴስኪንግ ዝበሃል ሲስተም ናይ ስራሕይ ቲም ጉጅለ ክንብል ከለና ግን ዝተወሰኑ ሰባት 6-7-10 ብሓባር ኮይኖም ሓንቲ ነገር ንሓንቲ ሸቶ ክሰርሕሉ ቲም ወርክ ይበሃል ሓደ በይኑ ክሰርሖ ዘይክእል ተሓባቢርካ ሓንቲ ዕላማ ንምውቃዕ ወይ ሓደ ሸቶ ንምውቃዕ ስራሕላ ቲም ወይ ከዓ ቲም ወርክ ይበሃል ስራሕ ቦስ ሓላፊ ወይ ሓላኻይ ብዙሕ ቅቡል ቃል እኳ ኣይኮነን ግን ቦስ ቁሩብ ልዕልና ስለዘርኢ ግን ሓላፊ ማለት ብሓፈሽኡ ኮሊግ መሳርሕቲ ኦኬ ሳልሳይ ክፋል ኤምፕሎይመንት ታይፕስ ዓይነታት ስራሕ ሰብ ክቁፀር ከሎ ብኸመይ ይቁፀር በየናይ ስታተስ በየናይ ኩነታት ተቆፂሩ ይሰርሕ ዝብል ዝተፈዓየ ስራሕኛ ዝጠቕሱ ወይ ከዓ ነቲ ሰብ ዝሰርሖ ስራሓት ናይ ተፈዓየ ስራሕ ዝስይሙ ቃላት ኣለውና ወይ ሓረጋት ነዚኦም ክርኢና ፉል ታይም ናይ ቀንዲ ስራሓ ማለት እዩ 8 ሰዓት ንመዓልቲ ድዩ 5 መዓልቲ ኣብ ሰሙን ሙሉእ ሰዓታት ሰሪሕካ ሙሉእ ደሞዝ ትኽፈሉ ስራሕ ፉል ታይም ኣብ ርእሲ ፉል ታይም ግን ምሸት ድዩ ቀዳም ሰንበት ድዩ ተወሳኺ ስራሕ ተወሳኺ ኢንካም ትሰርሖ ስራሕ ተልዩ ፓርት ታይም በሃል እዚ ፉል ታይም ናይ ሙሉእ መዓልቲ ወይ ትቐንዲ ስራሕካይ ፓርት ታይም ከዓ ተወሳኺ ኣብ ትርፊ ሰዓትካ ትሰርሖ ወይ ንውሱን ሰዓታት ትሰርሖ ስራሕ ፓርት ታይም ፍሪላንስ ወርከር ናይ ሓደ ፍሉይ ትካል ሙሉእ ደሞዝ እንዳወሰደ ዝሰርሕ ዘይኮነ ወይ ኣብ ሓደ ትካል ተቆፂሩ ስራሕ ዘይኮነ ከከም ኣድላይነቱ ከድሊ ከሎ ጥራሕ ተፀዊዑ ዝተወሰነ ስራሕ ሰርሕ ንዓኻ ክፈል ፍሪላንስ ጆርናሊስት ሓደ ፀሓፊ ኮይኑ ሓንቲ ጋዜጣ ብዛዕባ ሓደ ዝተወሰነ ርእስቲ ካቨር ገይሩ ሪፖርት ፅፈላ ድያ ትፅውዖ ሳሰሪሑ ይኸይድ ናታ ክፈል ፍሪላንስ ብነፃ ኣብ ጣዕሙ ይሰርሓሉ ስለዚ ንሓንቲ ዝተወሰነ ትካል ወይ ንሓንቲ ዝተወሰነ ፋብሪካ ተቆፂሩ ተመዲቡ ዝሰርሕ ዘይኮነ በብሰዓቱ ከከም ኣድላይነቱ ዝሰርሕ ማለት እዩ ፍሪላንስ ወርከር ሰልፍ ኤምፕሎይድ ንብሎም ባዕሎም ነፍሶም ስራሕ ዝፈጠሩ እዮም ንኣብነት ንእሽተይ ድኳን ጌርካ ባዕልኻ ተካይዳ ተለይኻ you are self employed ቆፂሩ ኣስሪሑ ደሞዝ ዝበካ የለን ባዕልኻ ትሰርሕ ባዕልኻ ኣታዊኻ ትምዕርር ማለት እዩ ስለዚ self employed temporary workers ኣብ ገለ ናይ construction sites ኣብ ገለ ጊዜያዊ ዝኾነ ስራሕ ኣብ ዝተወሰነ ዋሕድ ውዳእ temporary workers ይቁፀሩ temporary ጊዜያዊ ማለት እዩ permanent ግን ቀዋሚ እዩ ስራሕ ብዙሕ ይሃሉ ኣይሃሉ ኩል ሸዓብ ስራሕ ኣሎ ወርሓዊ ደሞዝ ኣለዎ ክንደይ ሰዓት ሰሪሕ ብዘይገድስ ቀዋሚ ስራሕተኛ እዚ ከዓ permanent worker ይበሃል ካልእ verbs ኣለዉ ምስ ስራሕ ዝተኣሰሩ career verbs ንብሎም ምስ ስራሕ ተኣሲሮም መፅኡ ቃላት ንኣብነት apply for ንስራሕ ምሕታት ወይ ስራሕ ንክወሃበካ ብፅሑፍ ምሕታት ማለት እዩ hire ሰብ ምቁፃር እዩ fire ሰብ ምብራር ካብ ስራሕ hire and fire ከዓ ብሓንሳ ኣኼድ ሓንሳ hire and fire ናይ ምቁፃርን ብቕዓት ኮይኖም ናይ ዘይተረኽቡ ሰባት ናይ ምብራርን ሓላፍነት ዘለዎ ሰብ ንኣብነት he is responsible for hire and fire he is responsible for hire and fire ኣድለይቲ ቆፅር ኣድለይቲ ዘይኮኑ ካብ ስራሕ ሰጉ ሓላፍነት ዘለዎ ሰብ ማለት እዩ ኣብ ስራሕ ዝሰርሕ resign ብፍቓድካ ስራሕ ምግዳፍ እዩ promote ካብ ሓደ ደረጃ ናብ ዝለዓለ ደረጃ ክሳገር ከላ ምክትል ማኔጀር ነርካ ማኔጀር ትያኖምካ you are promoted ናብ ዝለዓለ በንፃሩ ዲሞትካ ብቑዕ ኮይንካ ስለዘይተረኺብካ ካብቲ ዘለኻዮ ናብቲ ዝተሓተ ደረጃን ናብ ዝተሓተ ደሞዝን ክትወርድ ከለኻ ማለት እዩ ዲሞሽን ይበሃል ትሬን ምስልጣን እዩ ትሬኒ ይወሃብ ትካላት ሓድሽ ማሽን ተመፅኡ ነቲ ማሽን ከስርሕዎ ዝኽእሉ ሰባት ተወሳኺ ስልጠና ወሃቦም ሓፂር ስልጠና ትሬኒንግ ማኔጅ ምምሕዳር ማለት እዩ ራን ምክያድ what does he do ተለማ እንታይ ሰረት ተለማ he runs his own shop ናቱ ድኳን የካይድ ንእሽተይ ትካል ሃልዮ ባዕሉ ዘካይድ ክኾን ከሎ he runs his business himself he runs the shop ኢልና ክንገልጾ ንኽእል ቀፂሎም ንሪኦም ቃላት ከዓ ምስ ኢንተርቪው ዝተኣሰሩ እዮም ኢንተርቪው ቮካቡላሪ ክንብሎም ንኽእል ኣብ እዋን ኢንተርቪው እቲ ዝሓተና ዘሎ ሰብ ዝብሎ ኩሉ ብትኽክል ተረዲእና ቁኑዕ መልሲ ክንህብ ዘኽእሉና ቃላት እዮም ስለዚኦም ፍላጥ ኣዝዩ ኣገዳሲ እዩ ስኪል ክእለት እዩ ንኣብነት what skills do you have ሓቱና ክእሉ I have computer skills I have English language master ወይ ከዓ ቋንቋ ክእለ እዝን ክእለ ትብሎ ትኽእሎ ነገራት ክእለታት ካብ ትጥላ ስኪል ይበሃል experience ተሞክሮ ክንደይ ዓመት ተሞክሮ ኣበይ ናይ ቦታ
ተሞክሮም ዘለካ ንኽትገልጽ ክሓቱ ሃለው ክንሰምዖ ንኽእል ቃል እዩ ኳሊፊኬሽን ደረጃ እዩ ዲፕሎማ ዲግሪ እንታይ ዓይነት ደረጃ ናይ ትምህርቲ ከም ዘለካ ትገልጸልካ ኳሊፊኬሽን strengths ብዙሕ ግዜ ብዛዕባ ዝሓቱ ናይ strengths and weakness እንታይ strong side ናትካ ወይ ሓያል ጎንኻ ድኹም ጎንኻን እንታይ ይመስል ብናትካ ጋላፃ ኢሎም ሓቱ ከምዚ ግዜ ስለዚ ኩሉ ሻዕ ሓሲብካ ክትመፅእ ዘለካ እዩ strengths ሓያል ጎንኻ ሓይል እዩ weakness ካ ድኽመትካ እዩ እንታይ ድኽመት ኣለካ እንታይ ሓይል ጎን ኣለካ ኢሎም እውን ሓቱ ከባሃረቦ ስለዝደልዩ ካልእ duty ሓላፍነት እዩ am on duty ተለ ኣብ ስራሕ ኣለኹ ማለት እዩ am off duty ተለ ካብ ስራሕ ወፃኢ ነፃ ኣለኹ ማለት እዩ achievement what achievements have you done so far ተለማ ቅድሚ ሕጂ ሰሪሓ ዝተዓወትካሉ ነገር ሮይ ዓወት ትረኣኻሉ እንታይ ስራሓት ኣሎ ክባሃሎ ብዛዕባ achievements achieve መዲብካ ሓደ ነገር ዕላማ ጌርካ ሰሪሕካ ኣብ መወዳእታ ምፅራሕ ወይ ምዕዋት ማለት እዩ ስለዚ ዝገበርካ achievements ዓወታት እንታይ ኣሎ ቅድሚ ሕጂ ምዝ ሞያ እዚ ምዝ ስራሕ እዚ ትተኣሳሰር ኢሎም እውን ይሓቱኻ ብዙሕ ግዜ ካልእ reference can you bring reference ማለት እስኻ መን ምዃንካ እስኻ እንታይ ዓይነት ሰብ ምዃንካ ሓበሬታ ክብ ዝኽእል ቅድሚኻ ኣቐዲሙ ዘስራሕካ ሰብ ንኣብነት ኣቐዲምካ ትስርሐሉ ከብናልካ ትካል ሪፈረንስ ነብፅተሎም እቲ ትካል ናትና ስራሕተኛ ነይሩ ትጉህ ኣይኮን whatever ብዛዕባኻ ክብልዎ ዘለዎም ነገር ፅሒፎም ብኻ ሪፈረንስ ዝበሃል ፖዚሽን ቦታ እዩ ማኔጀር ሓደ ፖዚሽን እዩ ምክትል ማኔጀር ሓደ ፖዚሽን እዩ ሴልስ ማኔጀር ሓደ ፖዚሽን እዩ ፖዚሽን ናይ ስራሕ ቦታኻ ማለት እዩ ኦፖርቹኒቲ ዕድል እዩ ክትጥቀመሉ እትኽእል ዕድል if you take the training very carefully you have the opportunity to be the manager ናይ ምዃን ተኽእሎ possibility ኣለካ ትብሎ ሓሰብ opportunity ሓደ ክትጥቀመሉ ትኽእል ዕድል vacancy ክፍቲ ናይ ስራሕ ቦታ ማለት እዩ ኣብ ተፈላለየ ጋዜጣን ኣብ ማስ ሚድያን ክንሪኦ ንኽእል vacancy ድል ተሪእና ክፍቲ ናይ ስራሕ ቦታ ምህላው ዝሕብር እዩ ሳላሪ ደሞዝ እዩ benefits ኣብ ርእሲ ደሞዝካ ወይ ዝያዳ ሰዓት ስለ ስራሕኻ ወይ ትጉህ ስለ ዝኾንካ ዝወሃበካ ወይ ከዓ ኣብ ርሕቕ ዝበለ ቦታ ወሲዶም የስራሕካ ስለ ዘለዉ ካብቲ ቀንዲ ቦታኻ ናይ ምርሓቕካ ንትራንስፖርት ንገለ ተወሳኺ ዝወሃበካ ክፍሊታትካ ቤነፊትስ ክበሃል ክእል ስለዚ እዞም ሎማዓት ዝረኣናዮም ቃላት ጥራሕ እዞም ቃላት እዚኦም ተራ ብትክክል ፈይጥናዮም ግን ኣብታ ትቕፅል ቪድዮ ናምነት ብዛዕባ ኢንተርቪው ክንዛረብ ኢና ኣብ ኢንተርቪው ክትሕተትን ክትምልስን ከለካ ክትጥቀመሉ ዘለካ ቃላት ወይ ነዞም ሎማዓት ዝረኣናዮም ቃላት ብኸመይ ይሕግዙና ኣብ ትቕፅል ቪድዮታት ክንሪኦ ንኽእል ኢና እዚኦም ግን ኣዝዮም ኣገደስቲ እዮም ምፅንዖም ምፍላጦም ከደልዩ thank you very much that's it for today